Mega Picture. ሰላም፣ ከመይ ቀኒኹም ክቡራት ተኸታተልትና? ምሳኹም ዘለኹ መዋእለ ካብ ኤሚ ኤሌጋንት ፒክቸርስ ኤንድ ግራፊክ ዲዛይንስ። ጽቡቕ፣ ኣብ ናይ ሎማዓንቲ ንሪኦ፣ ኣብ ስእሊ፣ ኣብ ናትና ይኹን ኣብ ናይ ዝኾነ ወይ ኣብ ሞባይላትና ብናይ ሞባይል ናይ ኤዲቲንግ ቨርዥንስ ዝኾኑ ኣፕስ ወይ ኣፕሊኬሽንስ፣ ሽም ንጽሕፈሎም ኢና ወይ ዝኾኑ ጽሕፈታት ጽሒፍና ንገብሮም ስእልታት ክንኣልዮም ንደሊ፣ ወይ ብፎቶሾፕ እውን ከይፈለጥና ንጽሕፎም እሞ ክንኣልዮ ንደሊ። ብሓፈሻ ጽሕፈት ኣብ ስእሊ ከመይ ጌርና ንኣልዮ ኢና ሎማዓንቲ ክንርኢ ማለት እዩ። ጽቡቕ፣ መጀመርታ ዝኾነ ነዛ ጓል ንጽሓፈላ፣ ዋላ ብራይት ፌስ ንበላ፣ መጀመርታ ባዕልና ንጽሓፈላ እሞ፣ ሽዑ ንዕኡ ክንኣልዮ ክንፍትን ኢና ማለት እዩ። ኣብ ከለና ኸዓ ነቲ ጽሕፈት ቁሩብ ምስታይ ንገብሮ ማለት እዩ። ጽቡቕ፣ እዛ ጽሕፈት ኮንትሮል E ጌርና ዝኾነ ነገር መርጅ ክንገብሮ ምስ ንደሊ፣ ነቲ ደለናዮ ሰሌክት ጌርና ኣብዛ ሲና መርጅ ክንብላ ንኽእል ኢና፣ ወይ ፍላተንስ ኢሜጅ ክንብላ ንኽእል ኢና፣ ወይ ድማ ኮንትሮል E ሾርትካት ክንጥቀም ንኽእል ኢና። ጽቡቕ፣ ሕጂ ከይፈለጥና ኢና ንሕና እዛ ጽሕፈት ፍላተን ኮይናትና ኣላ ንበላ። ንኣብነት ነዛ ስእሊ መርጅ ንገብራ። ሕጂ ሴቭ ጌርናያ፣ እዛ ስእሊ ተጠቂምና ኣላ ንበላ። ካልእ ግዜ ክንመልሳ ደሊና ኣለና። ሕጂ ከመይ ጌርና ነዚኣ ንኣልያ እዩ እቲ ሕቶ። ጽቡቕ፣ ኣብዛ ሴሌክሽን ቱል ምስ መጻና፣ ማጂክ ዋንድ ቱል ትብል ኣላትና። ኣብዚኣ ንኣቱ እሞ፣ ኣብዚኣ ምስ ኣተና ሴሌክት ንገብር። ሕጂ ከም ንፈልጣ፣ ኣብዚ መጺና ኣድ ክንገብር ንኽእል ኢና። ሽፍት ሒዝና ኢና ግን ኣድ ንገብር። ሽፍት ሒዝና ክሊክ እንተገይረ፣ ራእዮ፣ ንኩሉ ኣድ ትገብረላ ኣላ፣ ሴሌክት ትገብረላ ኣላ። ሕጂ ነተን ጽሕፈት ንኩለን ሴሌክት ንገብረን። እተን ጽሕፈት ደልየን ዘለኹ ንኩለን ሴሌክት ይገብረን ማለት እዩ። እዚ ከምዚኣ እንዳገበርኩ ሴሌክት ይውድእ። ጽቡቕ፣ ሴሌክት ገይረ ወዲኤ። ሕጂ ግን እንተሪኢኹማ ዙም ኢን ገይረ እንተሪእያ፣ ገሊኡ ሴሌክት ካብ ልክዕ ካብ ጫፍ እዩ ዘሎ። ሕጂ ቁሩብ ውጽእ ዝበለ ክኸውን ኣለዎ ካብቲ ባክግራውንድ። ከመይ ጌርና ንገብሮ? ሴሌክት ኣቲና ኣብ ሞዲፋይ መጺና ኤክስፓንድ እንተኢልና፣ ሕጂ ንኣብነት ብኣርባዕተ ዋላ ከም ዘለዎ ብኣርባዕተ እንተጌርና፣ ብ4 ሰንቲሜተር፣ ሕጂ ትሪኢኹሞ ሪኦ ውጽእ ዝበለ ኮይኑ፣ ሴሌክሽን ማዕረ ኮይኑ ዝነበረ ውጽእ ዝበለ ኮይኑ ኣሎ ማለት እዩ። ካብኡስ ኤክስፓንድ ጌራቶ ኣላ ማለት እዩ። ጽቡቕ፣ ኣብዚ በጺሕና ኣለና። ሕጂ ካብዚ ሾርትካት ኮንትሮል፣ ሾርትካት F፣ ሽፍት F ተጠቒምና ወይ ፋንክሽን F ክንገብር ንኽእል ኢና፣ ወይ ድማ ኣብዚ ኤዲት መጺእ ፊል ክብላ ክእል እየ። ሽፍት 5 ኣብዚ ትሕብረልና ሾርትካት ፊል ይብላ። ሕጂ ኣብዚ ፊል ባክግራውንድ ክትጸንሓና ትኽእል እያ። ኮንተንት ኣዌር ንቕይራ። ኮንተንት ኣዌር ኢልና ኦኬ ተልና፣ ባይ ዲፎልት ባዕላ ሪኢኹሞ ኣልያቶ። ኮንትሮል D ዲሰሌክት ጌርናዮ። ሪእዎ፣ ንዝፈልጥ ሰብ ቀሪቡ እንተዘይርእይዎ፣ ኣብዚ ሕጂ ቆርቆሮ ይፍለጥ እዩ። እንተዘይኮይኑ ጽሕፈት ካብ ስእሊ ብቕልል ዝበለ መንገድን ብሕጽር ዝበለ መንገድን ኣሊናዮ ኣለና ማለት እዩ። ናይ ሎማዓንቲ ቱቶሪያልና እዚኣ ትመስል ነይራ። ሰናይ ቅነ።